ሰላም ደሓን ደምሲኹም ዝኸበርኩም ሰማዕትና፣ ርሑስ ቅንያት ጽምብል ናጽነት እናተመነኹ፣ ንሎሚ ምሸት ዝተዳለወ ዜና ዘቕርበልኩም ዮናስ ኣብርሃም። ፈለማ ኣርስታቱ። ፕሬዚደንት ኢሳያስ ኣፈወርቂ መልእኽቲ ኣቦ ወንበር ላዕላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ተቐቢሉ። ጽዋእ ህያብ ናጽነት ካብ ዞባ ደቡብ ንዞባ ጋሽ ባርካ ተረኪባ። እስራኤል ኣብ ወሽመጥ ቃዛ ዝጀመረቶ መጥቃዕቲ ኣየር ሎሚ 12 ግንቦት ንሳልሳይ መዓልቱ ቀጺሉ ውዒሉ። ቻይናን ኣሜሪካን ዲፕሎማስያዊ ርክባተን ክቕጽላ ተሰማሚዐን። ዝርዝራት ይቕጽል። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቀትሪ መልእኽቲ ኣቦ ወንበር ላዕላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ተቐቢሉ። ኣብ መቐበሊ ኣጋይሽ ደንደን ኣብ ዝተኻየደ ርክብ፣ ነቲ መልእኽቲ ሒዙ ዝመጸ ልኡኽ ኣቦ ወንበር ሉዓላዊ ባይቶ ሱዳን ኣምባሳደር ደፍዓላ ኣልሓጅ ንፕሬዚደንት ኢሳያስ ኣፈወርቂ ብዛዕባ ህልው ኩነታትን ምዕባለታትን ሱዳን ገሊጹ ኣሎ። ኣብቲ ርክብ፣ ሱዳን ካብዚ ዘላቶ ዘሕዝን ሕንፍሽፍሽ ናብ በሪ ኣማን ብዛዕባ እትበጽሓሉ ዕድላትን ተራ ጎረባብቲ ሃገራትን ዞባዊ ውድብ ኢጋድን ዘትዮም። ሽግር ሱዳን ብዘይ ናይ ግዳም ምትእትታው ብሱዳናውያን ጥራይ ክፍታሕ ኣለዎ ዝበለ ፕሬዚደንት ኢሳያስ ኣፈወርቂ፣ ተራ ዞባዊ ውድብ ኢጋድ እውን እንተኾነ ሓጋዝን ኣሳላጥን ጥራይ ክኸውን ከም ዝግባእ፣ ካብዚ ሓሊፉ ብካልኦት ሃገራት ዝግበር ምትእትታዋት ነቲ ጉዳይ ኪኖ ምትሕልላኽ ዘምጽኦ ዘላቒ ፍታሕ ከም ዘየለ ብምግላጽ፣ ፈለማ ግን ተኹሲ ደው ክብል ከም ዝግባእ ኣስሚሩ ኣሎ። ፕሬዚደንት ኢሳያስ ኣስዒቡ፣ ኤርትራ ምስ ሕቡራት ኢማራት ዓረብ ብምትሕብባር ንሓይልታት ወሃብ ቅልጡፍ ደገፍ ኣዳዓም ኣሰሪዕ ዕቑባ ክትህብ እያ ዝብልን ካልእን ብገለ ማዕከናት ዜና ዝናፈስ ወረ ውጹእ ሓሶትን ናይ ጸለመ ፕሮፓጋንዳን ከም ዝኾነ ኣነጺሩ። ዓብደላ ዳፍዓላ ኣልሓጅ ንኤሪና ኣብ ዝሃቦ ሓበሬታ፣ ፕሬዚደንት ኢሳያስ ሓላፍነት ጸጥታን ርግኣትን ሱዳን ዝስከምን ዘረጋግጽን እንኮ ሕጋዊ ኣካል ሰራዊት ሱዳን ከም ዝኾነ፣ ኣብ ሱዳን ተኸሲቱ ዘሎ ግጭት ውሽጣዊ ብምዃኑ ብሱዳናውያን ጥራይ ክፍታሕ ከም ዘለዎ፣ ኤርትራ ድማ ምንጪ ሰላምን ርግኣትን ሱዳን እምበር ምንጪ ስግኣት ከም ዘይትኸውን፣ ንህዝብን መንግስትን ሱዳን ብዘየሻሙ መልክዕ ከም ዘነጸረን ከም ዘረጋገጸን ኣብሪሁ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳን ተረኺቦም ነይሮም። ልኡኽ ኣቦ ወንበር ላዕላዊ ባይቶ ሱዳን ኣምባሳደር ደፍዓላ ኣልሓጅ ኣብ ኤርትራ ዘካየዶ ናይ ሓደ መዓልቲ ምብጻሕ ፈጺሙ ኣማስይኡ ተፋንዩ ኣሎ። ብ24 ሚያዝያ ካብ ናቕፋ ተበጊሳ ጽዋእ ህያብ ናጽነት ናይ ዞባታት ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕርን ደቡብን ዑደታ ዛዚማ፣ ሎሚ ዓርቢ 12 ግንቦት ኣብ ሞልቂ ኣብ ዝተኻየደ ስነ ስርዓት ንዞባ ጋሽ ባርካ ተረኪባ። እታ ጽዋእ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ዝርከቦም ሓለፍቲ ዞባ፣ ኣዘዝቲ ሰራዊትን ሰልፈኛታትን ተዓጂባ፣ ኣብታ መላግቦ ክልቲኡ ዞባታት ዝኾነት ሓውሲ ከተማ ሞልቂ ኣብ ዝበጽሓትሉ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ዝመርሖም ሰብ መዝን ህዝብን ድሙቕ ኣቀባብላ ገይሮምላ። ንኡስ ዞባ ሞልቂ መግዛእታዊ ስርዓት ደርግ ብ2 ጥቅምቲ 1984 ኣብ መዓልቲ ዕዳጋ ብዘካየዶ ደብዳብ ነፈርቲ 42 ሰላማውያን ዜጋታት ዝተቐትሉላ፣ ኣብ ወርሒ ጥሪ 1984 መሃይምነት ንምጥፋእ ዝወፈሩ ዘመቲ መምህራንን ቤት ትምህርቲ ሰውራ ብናይ ቃጻ መጥቃዕቲ መስዋእቲ ዝኸፈሉላ፣ ኣብ ምውሓስ ሉዓላውነት ድማ ኣብ እዋን ካልኣይ ወራር ወያነ ብሓይልታት ምክልኻል ኤርትራ ዝተወቕዐት ሄሊኮፕተር ዝተማረኸትላ ብምዃና፣ ንክብርን ርዝነትን ጽዋእ ህያብ ናጽነት ዝምጥን ምዕሩግ ስነ ስርዓት ኣቀባብላ ተገይሩላ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ነታ ጽዋእ ካብ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ምስ ተረከባ፣ ንታሪኽ መኸተን መስዋእትነትን ዝውክል ቁጻር ሓመድ ብምውሳኽ ንኣመሓዳሪ እቲ ንኡስ ዞባ ኣቶ ዘርኣይ በርሀ ኣረኪቡ። ኣብቲ ብባህላውን ስነ ጥበባውን መሰናድኦታት ዝማዕረገ ስነ ስርዓት፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ መስርሕ ጉዕዞ እታ ታሪኻዊት ጽዋእ ህዝቢ ዞባ ደቡብ ንዘርኣዮ ክብሪ ብዝርዝር ከብርህ እንከሎ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ድማ ንርዝነት ናይታ ጽዋእን ሒዛቶ ዘላ ሓመድን ብምጥቃስ፣ ነፍሲ ወከፍ ዜጋ ሕድሪ ሰማእታት ኣብ ግብሪ ንምትርጓም መብጽዕኡ ዘሐድሰሉ ዕዙዝ ኣጋጣሚ እዩ ክብል ገሊጹ። ኣብ መወዳእታ ንክብሪ ጽዋእ ህያብ ናጽነት ንኣመሓዳሪ ዞባ ጋሽ ባርካን ካልኦት ኣካላትን ፍሉይ ህያብ ተበርኪቱ። ጽዋእ ህያብ ናጽነት ክሳብ 17 ግንቦት ኣብ ዞባ ጋሽ ባርካ ኣብ ትጸንሓሉ ኣስታት 1700 ኪሎ ሜተር ዝሽፍን ዑደት ከተካይድ እያ። ኣብ ዞባ ዓንሰባ ትግባረ ቀዳማይ ዙር ወፍሪ ክታበት መንሽሮ ክሳድ ማህፀን ብምግምጋም ኣብ ውጥን ካልኣይ ዙር ዘተ ርክብ ናይ ስራሕ መሻርክቲ ብ8ን 9ን ግንቦት ኣብ ከተማ ከረን ተኻይዱ። ካብ 21 ክሳብ 25 ሕዳር 2022 ብዝተገብረ 691 ዓቕሚ ሰብ ዝተሳተፎ ቀዳማይ ወፍሪ ኣስታት 26,000 ኣብ ክሊ ዕድመ 9 ክሳብ 14 ዓመት ዝርከባ ተምሃሮን 3774 ካብ ትምህርቲ ወጻኢ ዝርከባን ብድምር 29,764 ኣዋልድ ከም ተኸትባ ምስ ናይ ዘጋጠመ ብድሆታትን ዝነበረ ብልጫታትን በሪሁ። ጂኦግራፊያዊ ቅርጺ መሬትን ሰበኽ ሳግማዊ መነባብሮ ህዝብን ኣብ ገለ ነቑጣታት ዝተረኣየ ምድንጓይ፣ ከምኡውን ካብ መኣዲ ትምህርቲ ዝረሓቓ ደቂ ኣንስትዮ ንምርካብ ዝነበረ ሃልኪ ካብ ቀንዲ ብድሆታት ምንባሩ እውን ተገሊጹ። ኣብ መወዳእታ ነቲ መስርሕን ትግባረን ብዕምቆት ድሕሪ ምግምጋም፣ ኣብቲ ካብ 29 ግንቦት ክሳብ 2 ሰነ 2023 ዝካየድ ካልኣይ ዙር፣ ኣብተን ቀዳማይ ክታበት ዝወስዳ 100 ሚእታዊት፣ ኣብተን ካልኦት ድማ ልዕሊ 95 ሚእታዊት ሸፈነ ንምምዝጋብ ዝዓለመ ውጥን ስራሕ ተዳልዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ ኣብ ዘስምዖ ቃል፣ ወፍሪ ክታበት መንሽሮ ክሳድ ማህፀን ንምዕዋት ውህደት መሻርክቲ ኣካላት ወሳኒ ስለ ዝኾነ ክዓዝዝ፣ ሕብረተሰብ ድማ ካብ ድሑር እምነታት ናጻ ብምዃን ጥዕና ደቁ ከውሕስን ምትሕብባሩ ከዛይድን ኣዘኻኺሩ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎን ኣወሃዲ ወፍሪ ክታበት ኣብ ዞባ ዓንሰባ ኣቶ ሳሙኤል ተስፋልኡልን ብወገኖም፣ መሻርክቲ ኣካላት ሓላፍነታውያን ብምዃን ነቲ ወፍሪ ንምዕዋት ተረኦም ክሕይሉ ተላብዮም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ወፍሪ ክታበት መንሽሮ ክሳድ ማህፀን ንምዕዋት ውህደት ሚኒስትሪ ጥዕናን መሻርክቲ ኣካላትን ክዓዝዝ ብምልባው፣ ዝግበር ጎስጓሳዊ ንጥፈታት ብጽሑፍ ተሰንዩ ናብ ህዝቢ ምስ ዝዝርጋሕ ዝያዳ ውጽኢታዊ ክኸውን ከም ዝኽእል ኣገንዚቦም። እዚ ማእከል ሚኒስትሪ ምክልኻል ምስ መሰልጠኒ ማእከል ፖሊስን ሓይልታት ጸጥታን ኤርትራ ብምትሕብባር ካብ ክፍለ ሰራዊትን ክፍልታትን ዝተዋጽኡ 60 ኣባላት ንክልተ ኣዋርሕ ብሞያ ሕጊ ኣሰልጢኑ። ብ10 ጉንበት ኣብ ደቀምሓረ ኣብ ዝተኻየደ ኣዛዚ መሰልጠኒ ማእከል ፖሊስን ሓይልታት ጸጥታን ብሪጋዴር ጀነራል ኣድም ኮከል ዝተረኸበሉ ስነ ስርዓት ምምራቕ፣ ሓላፊ ጨንፈር ሞያ ፖሊሳዊ ትምህርቲ ሜጀር ዓንዶም መሓሪ፣ እቲ ስልጠና መሰረታዊ ትምህርቲ መርመራ ገበን፣ ኣገባብ ናይ ቃል መርመራ፣ ቴክኒካዊ መርመራ ገበን፣ ኣመራምራ ውሱናት ገበናት፣ ሕግን ስነ ስርዓትን ከምኡውን ድራግን ናርኮቲክስን ዘጠቓለለ ምንባሩ ብምጥቃስ፣ ሰልጠንቲ ንዘርኣይዎ ተገዳስነት ሞጒሱ። ሜጀር ዓንዶም ኣስዒቡ፣ ሰልጠንቲ ኣብ ናይ ዕረፍቲ ግዜኦም ብውልቅን ብጉጅለን ዝገበርዎ ጻዕሪ፣ ነቲ ኣብ መንጎኦም ዝጸንሐ ጋግ ኣብ ምጽባብን ተመክሮ ኣብ ምልዋጥን ሓጋዚ ከም ዝነበረ ጠቒሱ፣ ንዝቐሰምዎ ሞያ ኣብ ምዕባይ ቀጻሊ ጻዕሪ ከካይዱ ተላብዩ። ወኪል ተመረቕቲ ድማ ንጽፈትን ብቕዓትን ናይቲ ስልጠናን ኣሰልጠንትን ብምጥቃስ፣ ኣብ ስርሖም ዝሕግዞም ኣገዳሲ ፍልጠት ሰኒቖም ስለ ዘለዉ፣ ብቕንዕናን ተወፋይነትን ከም ዝሰርሕሉ ቃል ኣትዩ። እዚ ድምጺ ሓፋሽ ኤርትራ እዩ። ናብ ዜናታት ወጻኢ ክንሰገር። እስራኤል ኣብ ልዕሊ ኣብ ወሽመጥ ቃዛ ዝርከባ ዕላማታት ምንቅስቓስ ጅሃድ ዝጀመረቶ ደብዳብ ነፈርቲ ሎሚ ዓርቢ 12 ግንቦት ንሳልሳይ መዓልቱ ቀጺሉ ኣብ ዝወዓለሉ፣ ቁጽሪ ዝተቐትሉ ፍልስጤማውያን 30 ከም ዝበጽሐ፣ ብውሕዱ ድማ 90 ከም ዝቖሰሉ ተገሊጹ። በቲ መጥቃዕቲ ሓሙሽተ ላዕለዎት ኣዘዝቲ ምንቅስቓስ ጅሃድ ከም ዝተቐትሉ እዩ ዝግለጽ ዘሎ። እቲ ፍልስጤማዊ ምንቅስቓስ እውን ከም መልሰ ግብሪ ናብ ቴል ኣቪቭ እትርከቦ ማእከላይን ደቡባውን እስራኤል ዘካየዶ መጥቃዕትታት ሮኬት ሎሚ ከም ዝቐጸለ ዝጠቐሱ ጸብጻባት፣ ሓደ በርጌስ እስራኤላዊ ክቕተል እንከሎ ሓያሎ ከም ዝቖሰሉ ኣነጺሩ። ብዝተፈላለዩ ጉዳያት ተፈሓፊሐን ዘለዋ ቻይናን ኣሜሪካን ዲፕሎማስያዊ ርክባተን ክቕጽላ ተሰማሚዐን። ስምምዕ ላዕለዋይ ዲፕሎማሰኛ ቻይና ዋንግ ዪን ኣማኻሪ ሃገራዊ ጸጥታ ኣሜሪካ ጃክ ሱሊቫንን ትማሊ 11 ግንቦት ኣብ ኦስትርያ ኣብ ዘካየድዎ ርክብ እዩ ተበጺሑ። እቲ ኣብ ከተማ ቪየና ዝተኻየደ ዲፕሎማስያዊ ርክብ ነቲ ኣብ መንጎ ክልቲኣተን ሃገራት እናኸረረ ዝመጽእ ዘሎ ዝምድናታት ኣብ ምህዳእ እወንታዊ ተራ ከም ዝህልዎ ተኣሚቱ ኣሎ። ዝኸበርኩም ሰማዕትና፣ ናይ ሎሚ ምሸት ዜና ንምዝዛም ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ መልእኽቲ ኣቦ ወንበር ላዕለዋይ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ተቐቢሉ። ጽዋእ ህያብ ናጽነት ካብ ዞባ ደቡብ ንዞባ ጋሽ ባርካ ተረኪባ። እስራኤል ኣብ ወሽመጥ ቃዛ ዝጀመረቶ መጥቃዕቲ ኣየር ሎሚ 12 ግንቦት ንሳልሳይ መዓልቱ ቀጺሉ ውዒሉ። ቻይናን ኣሜሪካን ዲፕሎማስያዊ ርክባተን ክቕጽላ ተሰማሚዐን። ዜና ኣብዚ ይፍጸም።